نتقالي كما خدكم مهورات بهال نحنا ناي تمرتي زي كونس ويناي بلچا زي كونس حلافنتي كم زيغا كل سب كغبرو زغبو نغرات الله ስለዚህ ብዙሩ ምዚ ኩላና ከም ኤርትራውያን ክንማየት ኮለና ከም ሓደ ፕሮግራም ስለዛሕስኮም በር ልዕሊ ካልእ ሰብ ኣፍልጦ ስለዘለኒ ወይ ትምህርቲ ስለዘለኒ ኢለ ይኮንኩን እዚኣ ክትርዳለ ይደሊ ከም በሓፈሻ ግን ኩላና እቲ ነንኽእሎ ኣበርክቶ ስለነበርክት እዚኣ ከም بعقمي زغبرا ጉዳያ እጂ ኣብቲ ዝበልካዮ እና ከምት ማለት I think ብዙሕ ትስከፍ ኣለኻ ትጭነቕ ኣለኻ ንቃላት literal meaning ወይ ከዓ ከም ዘለዎ ትርጉም ናይ ቃላት መውሳድን በሓፈሻው መገዲ ምርዳእን ፈላለየ ስለዚ በኣብነቱና ሰኒኻ እንዲኻልካ محجي بريزيدنت ኢሳያስ አፈወርቂ ነዊሕ ግዜ ክወስድ ኢሉ ማሐቆ 15 ዓመት ወሲዱ ሕጁን ከምኡ ትብለና ኣለኻ ኣይመስለንን ኣነ ብዙሕ ፕሬዝደንት ኢሳያስ ከምኡ ክብል ከሎ ሕጂ ሕልኽላኽ ኣሎ ወያነሲ ንምዕንቃፍ ዝገብሮ ነገር ኣሎ ስለዚ ልክዕ ከምዚ ኣብቲ ናይ ሰላም ውዕል ክፍረም ከሎ زم صببت رأسي سمرواتا أبيد الله دوب ده حنسات صبلن يرام ويو كوينات دوب زجمرة منغستي إسرا ورار زفت سما بريزيدنت إساس أفوركي بعد ما خيجنا انت خيكدنا جنبار حدا بعراي تخون مريت فقر ده يحبن ህዝቢ እቲ ዘተሓሳስብ ህዝብና እንዳተፈምበር መሬት ዳበይ ክኸደና ኢሉ ዝባል ዝغሉ ዘረባ ዘረቡን ነበሩ ሳቶም ንጽባሒቱ ተቀይሮም ግን መሬትና ዘይተደወበ መሬትና ዘይተመልሰ ክብሉ ጀሚሮም እጂ ንጽባሒቱ ዝኸውን ነገር ኩሉ ግዜ መስራሕ ኣለዎ እንተኾነ ግን እቲ ሉዓላውነትና ኣይተመልሰን ወያነ ባድመ ስጋዕ ሕጂ ኣብ ኢዱ ኣሎ ወይን ዝቅጽል 6 ተዋርሕ ወይ ምናልባት ዓመት ተቐሚጦ ማለት ግን እቲ ሰላም ተዘሪጉ ማለት ኣይኮነን እቲ ሰላም ብዓቢኡ ኢትዮጵያ ንኤርትራን ትዝበዝሕ ህዝቢ ኢትዮጵያ ብዓቢኡ ኻት መንግስቲ ኢትዮጵያ ነቲ ሰላም ኣሚኑሉ ተኻላይ ደረጃ እቲ ዘሎ መንግስቲ ኢትዮጵያ ውዕል አልጀርስ ተቀቢሉ ብይን ኮሚሽን ዶብ ተቀቢሉ መሬትኩም ኣብቲ አንቀጽ 4 ናይቲ ውዕል ከማን እቲ ዶብ ኤርትራን ኢትዮጵያን ብውዕል አልጀርስ መሰረት ዓንድታት ክትከል ኣብቲ ውዕል ኣሎ እጂ እዚ ዝገብር መንግስቲ እዚ ስምምዕ ዘለዎ መንግስቲ ትዝበዝሕ እቲ ሓንጊዱ ዘሎ ሓደ ጭፍራይ ክፋልና ኢትዮጵያ ድማ ስለዚ ምስ ኤርትራ ጥራይ ካይኮነን ተባይሱ ኮላይ ምስቲ መንግስቲ ኢትዮጵያ ተባይሱ ዘሎ እዚ ስጋብ ዝኾነ እሲዩ ኣብ ዘይጥዑይ ቦታ ዘሎ እሲዩ ኣብ ዘይምቹእ ቦታ ዘሎ እሲዩ ኣብ ዘይምቹእ ኩነታት ዘሎ بعين ፖለቲካ ንሕንቱ ይኾና نحنا ግን ካብቲ ንሱ ዘጻወደልና ናይ ከበባ ሓጾር ወጽኢና ምስ ዓለም እናገዳለና ካብቲ ንሱ ኣብ ልዕሌና ዘስገደዶ ብሸርሒ እገዳ ወጽኢና ሎሚ ከም ነጻ ህዝቢ ድላይና ንንቀሳቀስ ኣለና በቲ ንሱ ዝገበሮ ምስ ሙሉ ህዝቢ ኢትዮጵያ ተጻሊእና ነርና ሎሚ ናብ ኢትዮጵያ ካብ ኢትዮጵያ 3 ነፈርቲ ንመዓልታ ኣጥዋ ናናኻ ንሽተ ሃገር ስለዝኾና ከም ተዕቀልና 3 ግዜ ንሰሙ ኣዲስ ኣበባ ተኸይድና ፋሪት ኣለና ስለዚህ ርክብ
ጽቡቕ ይዘሎ ወደባትና ይሰፍሕ ኣሎ ጽርግያታትና ሕረሎ ስለምንታይ ሲ ጽባሕ ንጎ ንግዲ ክንጅምር ኢና ብዓቢዩ ወደብና ክትቆሙ ክጅምር እዮም ስለዚ ትስፉ ነገር ክንሪኦ ክንክእል ኣለና ካብቲ ጸልማት ዘሎ እቲ ኣብ መንጎና ዘሎ ዕንቅፋት ግን ወያነ እዩ ስለዚ እዚ ዕንቅፋት እዚ ክእል ኣለዎ እቲ ዕንቅፋት ግን ይቀትለካ ማለት ኣይኮነ ደይምቹእነት ይበካ ኢንኮንቪኒየንስ ፈጥረልካ ከም ድላይካ ምስ ኢትዮጵያ ከይትዋሳ ቁርብ ጸገም ፈጥረልካ ይዕንቅፈካ ንማለት ይምበር ወያነ ሕጂ ከም ተቀደም ዝነበሮ ገዳ ክገብረልና ይክእል ከም ተቀደም ዝነበረ ኩናት ከፊቱ ሃገርናን ህዝብናን ከፍርስ ዓቅሚ የብሉን ኩሉ ነገር የብሉን ሕጂ ግን በታ ዘላቶ ንእሽተይ ዓቅሚ ምስ ኢትዮጵያ ከም ድላይና ከይንኸውን ከምዚ እሾኽ ኣብ እግርኻ እንድሕር ወጊእካ መኻትስን ወይ ቁርብ ጽግመካ ከምኡ ማለት ኢንኮንቪኒየንስ ዝፈጥረልካ ስለዚ እዚ ከዓ ክውገድ እዩ ብመዓልቱ ሕጂ ትምውጋድ ግን ከምቲ ናይ 15 ዓመት ናይ 10 ዓመት ኣይተወሰዶ ምክንያቱ ከምኡ ኢትዮጵያውን ክትጻወሮ ኣይትኽእልን ያ ወያነ ብዛዕባ ዝምርጫ ከማን ንዛረብ ኣለና ሕጂ ጽባሕ ንጎ ምርጫ ክካየ ኣብ ትግራይ ተውተ ኢሎሞም ንበዓል ኢዜማ በዓል ብርሃኑ ነጋ ወይ ንበዓል አብይ አሕመድ ሽግር ክመጽ ናብ ኩናት ገጹ ኸይዲ ብኩናት ክፍታሕ ወይ ብገለ ክፍታሕ ስለዚ ኣብ ኩናት ካ ድኸዱ ይመስለኒ ወያነ ድሕሪ ሕጂ ዓቅሚ የብሎም ስለዚ እቲ ኮይኑ ድስማዕኒ ንዓይ ተኣወንታዊ ይበዝሕ ካብቲ ኣሉታዊ ናሽቱ ነገራት ኣሉታዊ ኣለዎ ስለዚ ብኡ ክትስከፍ ሓቅኻ ኢኻ ግን ከም ትስፋ ገዚፍ ጌርካ ተዓብዮ ኣተዓባቢኻ ትሪኦ ከምኡ ኣይመስለንን እሞ ብከምኡ ተራእናዮ ጽቡቕ መስለኒ تا خلأيتي بزعبة توما بعد زلو من ساعات إرتراويان وصاي خي قصوم كيتقمتو بهنصا هاجر قطمتو قال اوشتا هاجر سي سيمينار دو هابوم معدا تمرت دو هابوم نتبلو وهابوم فرقا نمبر وزع غزي بزي بروجرام اي كمان نقول صاي بزناي مدبناي جرست أبسوا بعمت بوزح جزء تفلالي حلفتي كاب جنرال فليب أسوالد يوانس بريغادر جنرال أبراها كاسا ناي محبر تمهارون من سياتن أبو منبر مني حسن دي ولا سليمان ناي حماد الدمنبر وزارة تخا تسفى ميكائيل كالوت كاب حقاسة يكون كاب تفلالي منستريتاتن كفالات منغستن ماتيوم استمهراتات يهبو سمينارات يكايدو منسيات إرترا أب هنصا هاجر كلهم زغبهم أبركتو بزعبا سكردوب صقماتون بزح ارستات عليهم سيمينارات كايديم اب تي في ارون مدب نايمن سياتالو تكاتاتلوكمكا اب تفلالي ابيات تمرتي ويكا من سيات كلو هم بعل سوا كوليجات ناخدو تو بروجرام بزعبا نتفت من سيات زلوهم الرأي ناي سدت اب سغردوب اب تفلالين من سيات يقدسو زبحالو ناي غزي كورزن ناي يكون ناي مغباس بحريات
ኣብናይ ኣካዳሚያውን ሞያውን ፈታት ዘተኮሩ ኮታ ሰብተ ፈላለየ ኣርእስትታት ኣልዒሎም ብዙሕ በቲ ናሽናል ቲቪ ኤረ ካትዕዮም በድምፂ ሓፋሽ ውን ከምኡ ማዓት ሰሚናራት ይዝግበር በስመራ መንደፈራ በምሓራ ዓድቀይ ሓቁርደት ባሮንቱ ናቅፋ ኸረን ዓሰብ ባጽዕ ግንዳዕ ኣብ ኩለን ከተማታት ውን ኣብ ሲኔማታት ይኹን ኣብ ታውን ሆል ይኹን ኣብ ተፈላለየ ናይ መንግስቲ ኣዳራሻት እናተኣከቡ ከምኡ ዓይነቶም ዛዕባታት እናልዓሉ በብግዚኡ ሰሚናራት ካየድ እሞ ምናልባት ካብ ወፃኢ ከም ዝኸማና ኸይዱ ስደት ዘስተማቐረ ነቲ ምረት ናይ ስደት ዝፈልጥ በህልፊ ነቲ ጉዕዞ ናይ ስደት ምረቱን first hand information ወይ ቲ ኣስተማቂሩ ዝፈተኖ خنوغرام ተኮይኑ ኣነ ብወገነይ ገይረይ ይፈልጥኒ ካልኦት ኣይመስለንን ሳሕቲ ይመሓላለፍ ብቲቪ ርኤ ገለገለ ኣብ ኣሜሪካ ዝቕመጡ ወይ ኣብ ኣውሮፓ ዝቕመጡ ዜጋታት ግን ስጋብ ክንደይ ብብዝሒ ከምኡ ይትግበር ኣይንፈልጥኒና ግን ጽባውቲ ኣዛ ሳጀሽን እዚኣ ንሓዋሩ ኮሚታት ክግበረሉ ዝከኣለሉ መገዲ ብኣብያተ ጽሕፈት ኣብ ዘለና ሃገር ጀሚርካውን ተዓራረ ክእሊ እሞ ብሓፈሻ ጽቡቕ ተታት እዩ እሞ ይቐኒልና ስለተሳትፎኻ ኣይትጥፋእናኻ thank you Nick free درستينا درست سؤال الله سمعك الناس بقى عب مجرشا من ليسكايا زوم كاب دغ زكتكم مالتي ምክንያቱስ ብዙሕ ግዜ ዳወሊና ያሐቱና እዮም እንታይ መንቀሳቀሳትና ያአክል እንታይ እዚ ገለመለ እንዳበሉ ብዙሕ ክስታይ ይገብሩና እዮም ካብ ዓዲ እጂሲ ነዞም ካብ ዝትኸዱ ማለት ሓደ ነቲ ርክብ ኣብ ደገን ኣብ ውሽጥን ዘሎ ክስታይ ምግባር ካልእት ደጋዊ እንታሽሞ እንታይ ከም ዝመስል ንዓኣቶም ክስታይ Okay, thank you. دعان ترديك الله خنّي صبغي وحد الله جنب بزح خجبر كفتاني لأن انتايو لسمع كله قا يقبله مالتها يكون أنا أو مردا خنك لا لنا لسمع كله هني ردا مالتها يكون جن بقت صالي كجبر زلوا نترى واحد تراي تمام من عندنا مالتي ما يغني الله